ኣንስቲ ኣብ ይሁዳ ኣብ ቤትልሔም ሕፃን ተወሊዱ ብስራት ዓለም። ኩልና ናብ ወንጌል ዮሃንስ ምዕራፍ 17 ፍቕዲ 6 ክንርኢ ኢና። ኣምላኽ ኣብ ሓደ ውሁብ እዋን ንህይወትካ ዝበጽሓሉ ናይ እግዚኣብሔር ናይ ቆጸራ መዓልቲ ኣለዎ። ፍሉይ ዝተፈለኻ ሰብ ስለ ዝኾንካ ዘይኮነ፣ ከም ውሉዱ ንዓኻ፣ ነቲ ንዓኻ ዘበርኸካ፣ ንዓኻ ንዕላምኡ ጼርካ ኣብ ምድሪ ትግለጸሉ መዓልቲ ቆጸራ ኣለዎ እግዚኣብሔር። እዛ መዓልቲ እዚኣ፣ እዛ እዋን እዚኣ እግዚኣብሔር ጥራይ እዩ ዝፈልጣ። ወዲ በጃኽን ወዲ ዓይኒ መዓር ዝበሃል የብሉን እግዚኣብሔር። ኩልና ደቁ ኢና። ካብ ነብሲ ወከፍና ግን ነዛ መዓልቲ እዚኣ፣ እዛ ናይ እግዚኣብሔር ግዜ ትበሃል፣ ብእግዚኣብሔር ተሰሊዓ ተመዲባ ትወሃበና እዋን ስለ ዝኾነት፣ ኣብዛ እዋን እዚኣ ቅድሚ ምብጻሕና ክንኮኖ ዝግብኣና ነገር ኣሎ። እዛ እዋን እዚኣ ትጽቢት የድልያ እዩ፣ ምጽባይ የድልያ እዩ። እቶም ንእግዚኣብሔርን ንፍቓዱን ኩሉ ግዜ ሃሰስ እንዳበሉ፣ ኩሉ ግዜ ተጻባባይ ዝኾነ ልብን መንፈስን ዘለዎም፣ እዛ መዓልቲ እዚኣ ኣይሰግርዋን እዮም። ኣብርሃም ምስቲ ኩሉ ሕቶታቱ፣ ምስቲ ኩሉ እንተነታቱ፣ ካብ እግዚኣብሔር ተዓዲሉ ዝመጾ ናይ እግዚኣብሔር ናይ ዕድሎት መዓልቲ ስለ ዘለዎ፣ ንሱ እኳ ይፍለጣ እምበር፣ ብኣምላኽ ግን ሓደ መዓልቲ ከም ዝብጻሕ ይርዳእ ነይሩ። ብእግዚኣብሔር ክትብጽሒ ኢኺ፣ ብእግዚኣብሔር ክትብጽሓ ኢኻ፣ ክትብጽሓ ኢኻ። ፍሉይ ዝኾነ ናይ ሞጎስ መዓልቲ፣ ፍሉይ ዝኾነ ብእግዚኣብሔር ትብጽሓሉ እዋን፣ ነቲ ነብስኻ ከም ፍቓድ እግዚኣብሔር ትጽበዮ ዘበለ ብምሉ ኣሎ። ከምዚ ዝቐነናዮ ናይ መንፈስ ቅዱስ ነገራት ክንርኢ እንከለና፣ ተጸበዩ ኢልዎም። እቲ መዓልቲ 10 መዓልቲ ከም ዝጽበዩ ኣይነገሮምን። እቲ ምጽባይ ግን 10 መዓልቲ ኮይኑ፣ እታ መዓልቲ መንፈስ ቅዱስ ንሱ በይኑ ይፈልጣ ስለ ዝነበረ፣ እዚ ጎይታ ክብሪ እዚ ሰከንድ እኳ ከይተረፈ ኣብ ህይወትካ ስለ ዘይሓልፎ፣ ናይታ መዓልቲ እቲኣ ናይ 24 ዓመታት ዝኣክል ኣብ ውሽጢ 24 ሰዓታት እሞ ኸዓ ኣብ ሓንቲ ካልኢት እግዚኣብሔር ንህይወትካ ብፍሉይ ዝኾነ ዝበጽሓሉ እዋን ኣሎ። ሽዑ እቲ ብሩኽ ክመጸልካ ከሎ ብድንገት ኣብ ህይወትካ ይመጽእ። ብድንገት እግዚኣብሔር ይዓዪ። እስራኤል ኣብ ምርኮ እንከለዉ፣ ምርኮ ሓያል እዩ። ክንዲ ናቶም እኳ እንተ ደይኮነ፣ ኣብ ስደት ኢና ዘለና። እዚ ስደት ካብ ምርኮ ዝፍለየሉ ምንም ነገር የለን። ዕረፍትና ከምቲ ነብስና እትሓስቦ ጣዕሚ ኩሉ ካብ ማንም ህዝቢ እግዚኣብሔር ስለ ዘይፈለየና፣ እዚ ኩሉ ናብዚ ንረኽቦ ዘለና ረኺብና ናብ ሃገርና ንኽንነብር ዘይትምነዮ ሰብ የለን። ድሌት ናይ እግዚኣብሔር ንሱ እዩ፣ ድሌት ናትና ከዓ ንሱ እዩ። በታ እግዚኣብሔር ዝሃቦም ተስፋ ተኣሲሮም፣ ኣምላኽ ሓደ መዓልቲ እኮ ክበጽሓና እዩ። ናይ እግዚኣብሔር ናይ ምብጻሕ እዋኑ ኮላ እያ። ምሕረት እግዚኣብሔር ኣይክጎስየናን እዩ። ንመን ምስ ረስዐ እሞ ኣምላኽ ክርስዓና ኢሎም፣ ክንዮቲ ተኣሲሮሞ ዝነበሩ ትሪኮላታት፣ ክንዩ ኣማዕድዮም ዝጥምትዎ ዝነበሩ ምብጻሕ እግዚኣብሔርን ተስፋ እግዚኣብሔርን ነይሩ እዩ። ገለ ብቐቢጸ ተስፋ ህይወቶም ክትቅሕቱ ከላ፣ መጻኢኦም ከም ሓደ ጸልማትን ክብጽሓን ዘይክእል ኮይኑ ዝስምዖም ኣብ ማእኸሎም እኳ እንተነበሩ፣ እቶም ሓንሳእ ዝተነገረቶም ተስፋ ናይ እግዚኣብሔር፣ ኣምላኽ ከይሕሱ ሰብ ኣይኮነን፣ ከይጠዓስ ከኣ ወዲ ሰብ ኣይኮነን። ንሱ እቲ ዝበሎ ክገብሮ እዩ ዝብል ተስፋ፣ ድግ ዝበለ ተስፋ ኣምላኽ። እዚ ነገር እዚ ስለ ተረድኡ፣ ነዛ ተስፋ እዚኣ ህይወቶም ይወፍዩላ ነይሮም። ምስቲ ጸበባን ምስቲ ጸልማትን እቲ ኣምላኽ ደዛረቦም ተስፋ ክጥምቱ እንከለዉ፣ እቲ ተስፋ ይዓዝዝ ስለ ዝነበረ ከም ምንም ኮይኑ ኣይመስሎምን ነይሩ። እቲ ጸበባ፣ እቲ መጻብቦቲ ነብሶም ኣብ ሰልሚ ከም ዝኣተወት ከምኡ ኮይኑ ይስምዖም እኳ እንተነበረ፣ ተስፋ ኣምላኽ ግን ካብቲ ተኾርሚዮሞ ዝነበሩ ብድድ ከም ዝበሉ ዝዓይነቱ፣ ክንዮ ናብ በረኽቲ ናብ ሰማያትን ከም ዘለዉ ኮይኑ ይመስሎም ነይሩ። እግዚኣብሔር ንምሩኻት ምስ መለሶም ከም ሓለምቲ ነበርና ከኣ ኢሎም። ንሓልም ኣለና ናብዚ ጸበባና እዚ፣ ንሓልም ኣለና ናብዚ ሽግርና እዚ፣ ንሓልም ኣለና። እንሓልሞ ዘይከኣልነት ናይ እግዚኣብሔር ኣይኮነን። ንሓልም ኣለና። እቲ ንሓልሞ እግዚኣብሔር ኣብ ነገራት ኩሉ ጣልቃ እንዳኣተወ በቲ ኩሉ ክመልከሉ ዝኽእል ሓይሊ ነቲ ክፉእ ናብ ጥዑም ስለ ዝቕይር እግዚኣብሔር፣ ንጸልማት ናብ ብርሃን ከም ዝቕይር እግዚኣብሔር፣ ሓንቲ መዓልቲ ኣላ ክመጽእ እዩ እግዚኣብሔር፣ ሓንቲ መዓልቲ ኣላ ኢሎም ይጽበዩ ነይሮም። ክድቅሱ እንከለዉ ከባቢኦም ጥዑም እኳ እንተዘይነበረ ብተስፋ እግዚኣብሔር ያዕቆብ ናብ ቤትኤል ምስ ከደ እቲ ተተርኢስዎ ዝነበረ ኩሉ ኩርኳሕ እዩ። ኣብ እምኒ እዩ ተተርኢሱ ነይሩ። ኣብ እምኒ ግን ዘይኮነ ኣብቲ ተስፋ ኣምላኽ እዩ ተተርኢሱ። ኣብ ተስፋ እግዚኣብሔር ተተርኣሰ ሰብ መላእኽቲ ክዓርጉን ክወርዱን ይርኢ። ኣብ ተስፋ እግዚኣብሔር ተተርኣሰ ሰብ ኩሉ ናይ እግዚኣብሔር ሰናይ ንታሪኽ ክትርጉሞ፣ ታሪኽ ከመይ ገይሮም ከም ዝቕለሱ ይፈልጥ። እግዚኣብሔር ከመይ ገይሩ ንህዝብታት ከም ዝበጽሕ ይፈልጥ። ንኣምላኽ ኣብ ዘመናት ብምሉእ ደሸግሮ ከም ዘየለ ይፈልጥ። ንሕና ከም ሓለምቲ ነርና ኢሉ። ንሓልም ነርና። እንሓልሞ ግን ዘይከኣልነት ናይ እግዚኣብሔር ኣይኮነን፣ ከኣልነት ናይ እግዚኣብሔር ንሓልም ነርና። ድሓር ኢሉ እግዚኣብሔር ንምሩኻትና ከም ወሓይዝ ደቡብ ገይሩ ክመልሶም እዩ። ወሓይዝ ደቡብ ብድንገት ትመጽእ ውሒዝ እዩ። ንስኻ ከይሓሰብካዮን ከይተጸበኻዮን እየ ዝብል ዘለኹ። እቲ መዓልቲ ከይፈለጥካዮ ድፍእ ኣቢሉ ይመጽእ ብድንገት ኢሉ። ንምሩኻትና ብድንገት ከም ወሓይዝ ደቡብ። እስራኤል እቲ ኩሉ ኩነታታ ክትሪኣ እንከለኻ ንገዛእ ርእሳ ከማን ከተንብር እትኽእል ሃገር እውን ኣይኮነትን። ክራማታን እቲ ማያን ከምቲ ካልእ ኣብቲ ከባቢኣ ዘለዋ ልሙዓት ኣይኮነትን። ኣብ ክረምቲ ዳርጋ ሓውሲ ኤርትራ እያ እስራኤል። ብኻፋ ናይ ሄርሞንን ብኻልእን እያ ትነብር። ነታ ናይ ክረምቲ ማይ እትጽበ እስራኤል ኣምላኽ ንዓኣ ዝዓቆረላ ጋሻ ውሒጅ ኣሎ። ጋሻ ውሒጅ ኣሎ። ብድንገት ኣብ ህይወትካ ጎይታ ክመጽእ እዩ። ብድንገት ኣብ ህይወት፣ ኣታ ኣሜን ዶ ክሰምዕ? እስከ ብድንገት ናይ እግዚኣብሔር በረኸት፣ ናይ እግዚኣብሔር ምብጻሕ ነዚ ህዝቢ እዚ እግዚኣብሔር ቆጺሩሉ ኣሎ። ከገርመና እዩ እግዚኣብሔር። ክንግረም ኢና። መሊስና እውን ከም ሓለምቲ ክንከውን ኢና። ሽዑ እውን ኣብዚ ተበጺሑ ከመይ ኢሉ ኮይኑ እወ ይብጻሕ ኣንታ። በቲ ኩሉ ዝኽእል እግዚኣብሔር ኩሉ ክብጻሕ እዩ። ብእኩብ ግን ክዛረብ ጥራይ ኣይደልን። ብውልቂ ኣብ ህይወትካ ብርኽቲ ሓብተይ፣ ብውልቂ ኣብ ህይወትኪ እግዚኣብሔር ንነብሲ ወከፍ ሰብ ዘዳለዎ ናይ ምብጻሕ መዓልቲ ኣሎ። ተተስፎ ብእግዚኣብሔር ባህ ይበልካ፣ ባህ ይበልኪ። ወዲ እሰይ በዚ ሽግር ዝሕልፍ ክብል እንከሎ፣ ውይ ምስ ዝጭነቕን ምስ ዝፈርሕንሲ ኣብኡ ድገፍ ኢሉ። ኣብኡ ድገፍ። ናይ ኣምላኽ ሰብ ኣይጭነቕን ኣይፈርሕን ማለት ኣይኮነን። እታ ንጎይታ ዝኣመነት ነብሲ ከምቲ ኩሉ እዩ፣ ኣብኣ እኳ ይበዝሕ እቲ ፈተና። መን እያ እዛ ንፈታዊኣ ተደጊፋ ካብ ምድረ በዳ እትወፅእ ዘላ ኢልዋ። ካብ ምድረ በዳ ክትወፅእ እንከላሲ ነቲ ፈታዊኣ ተደጊፋ እያ ትወፅእ። ካብቲ ጸልማት ዝመስል ነገራት ክትወፅእ እንከላ ደውፅኣ ንሱ እዩ። ብገዛ ርእሳ ምእንቲ ከይትምካሕ፣ እቲ ዝምካሕ ብእግዚኣብሔር ይመካሕ ዝብል ኣብ ህይወታ ምእንቲ ክፍጸም፣ ገይረዮ ምእንቲ ከይትብል። ሎሚ ብዙሓት ትወፁ ኣለኹም። ነቲ ናይ ትማሊ ናይ ጽባሕ ምጽባሕኺ እንዳረኣኺ ባህ ይበልኪ፣ ባህ ይበልካ። እግዚኣብሔር ቅዱስ፣ እግዚኣብሔር ዝበጽሕ ኣምላኽ እዩ። ባህ ይበልኩም ብጎይታ ዝነምልኾ ዘለና ኣምላኽ። ኣብ ጣዕሚ ናይታ ዘለናያ ምድሪ ኮንና ንነብር። ኣብ ጣዕሚ እቲ ብሩኽ ኢድ እግዚኣብሔር ኢና ንነብር። ክብሪ ንኣምላኽ። ስም እግዚኣብሔር ይባረኽ። እስከ ናብ ዮሃንስ ምዕራፍ 17 ፍቕዲ 6 ንርኣያ። ብጎይታ ባህ ይበልኩም። ኢየሱስ ክርስቶስ ጎይታ እዩ ንዘላለም። ንመን ምስ ኣሕፈረ ከሕፍረኪ? ንመን ምስ ረስዐ ክርስዓካ? ማይ የለን ኣብቲ ታሪኽ ናይ እግዚኣብሔር። ኣምላኽ ሲ ንዓኻ ንኽባርኽ ሲ ዕድላት እዩ ዘናዲ። ወይ ጉድ! ከመይ ገይረ ንጓለይ ክባርኻ? ከመይ ገይረ ወደይ ባህ ዝብሎ መንገድታት? እግዚኣብሔር ንዘፍቅሩ ከም ምኽሪ ሓሳብ ዝተፀውዑ ነገር ኩሉ ንሰናይ ከም ዝድግፎም ንፈልጥ። ኣሜን፣ ኣሜን፣ ኣሜን። ዮሃንስ 17:6 ምሳኻ ኣሎ፣ ጎይታ ምሳኺ ኣሎ፣ ምሳኻ ኣሎ። ነዛ ዘላትና ሓፃር ግዜ ምስኣ እምበኣር ምስዚ ልቅብ ኣቢልና እዚ ስም እዚ ክንመሃሮ ዝቐንኣና ስም ጎይታ የሱስ ክርስቶስ ክንርኢ ኢና። ነዞም ካብ ዓለም ዝሃብካኒ ሰባት ስምካ ገለጽኩሎም። እግዚኣብሔር ክብጻሕ ዘይኽእል ዓቢ ሰፊሕ ኣምላኽ፣ ደረቱን ወሰኑን ብምንም መንገዲ ክንበጽሖ ስለ ዘይንኽእል፣ ገለ ነገራት ግን ጎይታ ሂቡና ኣሎ፣ ንዕኡ እንፈልጠሉ መንገዲ። ካብቲ እግዚኣብሔር እንፈልጠሉ፣ ምሳና ከም ዘሎ እንፈልጠሉ፣ ነቲ ዝኣተዎ ተስፋ ከም ዘይጠልም እንፈልጠሉ መንገዲ ባህርያቱ እዩ፣ መንነቱ እዩ። እግዚኣብሔር ብባህሪኡ እዩ፣ ከምኡ እዩ። እቲ ብዘይ ሓጢኣት ዝኾነ የሱስ ክርስቶስ ከምኡ እዩ። ነዞም ባህርያቱ እዚ ኣብ ስሙ ኣብኡ ኸዚንዎም ኣሎ ማለት እዩ። ስም እግዚኣብሔር ወይ ከዓ ስም ጎይታና መድሓኒናን የሱስ ክርስቶስ ባህርያት ናይዚ ኣምላኽ እዚ ይፈልጡ። በዚ መንገዲ እዚ ኢሉ ነዞም ካብ ዓለም ዝሃብካኒ ስምካ ገለጽኩሎም። ናትካ ነበሩ፣ ሃብካኒ፣ ቃልካ እውን ሓለዉ። ኣብ መዝሙር 9 ኸዓ እንታይ ኢሉ? እቶም ንስምካ ዝፈልጡ ኣባኻ ክምዕቆቡ እዮም። ጎይታ እግዚኣብሔር ስምካ መንነትካ ስለ ዝኾነ፣ ስምካ ባህሪኻ ስለ ዝኾነ፣ እቶም ንስምካ ዝፈልጡ ከም ስምካ ገይሮም ከኣልዩኻ እዮም። ስለዚ እዞም ኣብ መጽሓፍ ቅዱስ ተገሊጾም ዘለዉ ስም ጎይታናን መድሓኒናን የሱስ ክርስቶስ ትኽክለኛ ባህሪ ናይ ኣምላኽ ዝገልጹ እዮም። ስም ኣምላኽ ፈሊጥና፣ ከምዚ ንዛረቦ ዘለና መንነት ኣምላኽ ፈሊጥና፣ እንታይ እዩ ዝረብሓና? ረብሕኡ እንታይ እዩ? ምሉእ ብምሉእ ንእግዚኣብሔር ኣምላኽና ክንድገፎ ምእንቲ። ኣብ ስማት እግዚኣብሔር ናይ እግዚኣብሔር ባህርያትን ናይ እግዚኣብሔር ኩሉ ከኣልነትን ኣለዉ። ስለዚ ጎይታ ኢየሱስ ክንብል እንከለና፣ ጎይታ እዩ ክንብል እንከለና፣ እዚ ኢየሱስ ዝብል ቃል ጎይታ ዝብል ባዕሉ እዩ። እቲ ያህዌ ዝብል ሓደ ቃል እዩ። እዚ እቲ ብገዛ ርእሱ ዝነብር ኣምላኽ፣ እቲ ናይ ኪዳን ኣምላኽ፣ እቲ ናይ ምድሓን ኣምላኽ ማለት እዩ። እዞም ስም እዚኣቶም ከምቶም ካልኦት ናይ ሰባት ኣስማት ኣይኮነን ናይ ጎይታ የሱስ ክርስቶስ ስም ኣብ ህይወትና ዝመጽእ። እዚ ስም እዚ ክግለጸልና እንከሎ፣ ኣሜን ዶ ክሰምዕ? እዚ ስም እዚ ከምቲ ዘለዎ እግዚኣብሔር ከምቲ ዘቐመጦ ክግለጸልና እንከሎ፣ የሱስ ክትብል እንከለኻሲ እቲ መድሓኒ ይረኣየካ። የሱስ ክትብል እንከለኻ እቲ ናብ ልዕሊ ኩሉ ከም ርእሲ ጎይትቱ ዘሎ ዝገዝአ ዘሎ እዩ ዝረኣየካ። ከምዚ ትም ኢልና ኣብ ነብሲ ወከፍ ነገር ዘንጢልና እነልዕሎ ዝዓይነቱ ኮይኑ እናተለማሚድናዮ እምበር፣ እዚ ስም እዚ ሲ ክትጽውዖ ከለኻ ጥራይ ኩሉ ነገር ዘስልጥ ስም እዩ። ንምንታይ? እግዚኣብሔር ኣብዚ ስም እዚ ሙሉእ ሓይልን ስልጣንን ኣንቢሩሉ ኣሎ፣ ከዚንዎ ኣሎ። ንምንታይ እዮም ኣጋንንቲ በዚ ስም እዚ ዝወፁ ዘለዉ? ንምንታይ ብስም ዳንኤል ዘይወፁ? ንምንታይ ብስም ካልእ ዘይወፁ? ናተይ እናታትኩም ስም ደኣ ተራ ስም እንድዩ። ናተይ እናታትኩም ስኻ ብገለ ነገር እኳ ይዓዪ። ኣብዛ ከተማ ሕጂ እዚኣትኩም ተቐማጦ እንዲኹም፣ ኣብ ሓደ ኦፊስ ተትልእኹኒ፣ ፓስተር ከኣኒ ሽሙ ተትበኒ፣ እሞ ፓስተር መስፍን ኢሉ ይኹን እንተትብሎ ነቲ ሓለቓ እንተ ደኣ ፈሊጥዎ፣ ስም ናቱ ተሰኪመ ጉዳየይ ከስልጥ እኽእል እየ። ክስቶ ኢሉ ኢኹካ እንዶ በሎ ንብል እንዲና። ክስቶ ልኢኹካ በሎ። ስመይ ምስ ነገርካዮ ጥራይ እኹል እዩ ይብለካ። ሰብ እውን ድሩት ዝኾነ ስልጣን ኣለዎ። ንፈርዖን ካብ ግብፂ ከውፅኦም ጎይታ ሓደ ነገር እዩ ገይሩ። ስመይ ኣፂረ እልእኸካ ኣለኹ፣ ኣይትሸገር። መን እዩ ልኢኹካ እንተ ደኣ ኢሉኒ፣ ስመይ ጥራይ ንገሮ። ስመይ ንገሮ እስከ በሉ። ስመይ ንገሮ። ዘለኹ ኣለኹ በሎ። እቲ ኣለኹ ናባኻትኩም ልኢኹኒ በሎ። ያህዌ እዩ ስመይ። ነዚ ስም እዚ ምስ ገለጽካሉ ምስላጥ ኣለዎ። ስመይ ንገሮ። መን ልኢኹካ ኢልዎ። ነጊርዎ። የሆይ ልኢኹኒ፣ የሆ ኣሸር ልኢኹኒ። እታ ስም ተላኢኻ እንድያ። ጎይታ የሱስ ክርስቶስ ክሕዝዎ ክመፁ እንከለዉ እውን ካልእ ኣይተዛረቦምን። ንየሱስ ናዝራዊና ንደሊ ዘለና ኢሎሞ። መን እዩ? ኣበይ ኣሎ ኢልዎም። ሽሙ እዩ ነጊርዎም። እታ ኣነ እትብል ምስታ ያህዌ እትብል ኣብ ምዕራፍ 3:14 ዘላ ኣብ ዘጸኣት ሓንቲ እየን። እተን ጎይታ ኣነ ኢሉ ዝእመነን መንነት ኩለን እታ ያህዌ እትብል ኣብ ምዕራፍ 3 ሓንቲ እየን። ኣነ ምስ በለ ኣድሓርሒሮም ኩሎም ራዕ ኢሎም ወደቑ። ከምቲ ንእሽተይ ዘይትጠቅም መፍትሕ ንዓቢ ማዕጾ ድገለ ዘመናት ዝገበረ ማዕጾ ትፈትሕ፣ ስም የሱስ ክርስቶስ ማስተር ኪ እዩ። ስም የሱስ ክርስቶስ ኣብ ተላእኾ ዘበለ ኩሉ ናይ ምስላጥ ተኽእሎ ኣለዎ። ስሙ ክሳብ ሕጂ ብስመይ ኣይጸለኹምን ኢልዎም። ክሳብ ሕጂ ብስመይ ኣይለመንኩምን። ብስመይ ስለ ዘይለመንኩም ምንም ነገር ኣይተቐበልኩምን። ሕጂ ግን ናይ ትንሳኤ ሓይሊ ለቢሰ መጺአ ኣለኹ። ብፍሉይ ዝኾነ ሓይሊ ኣብ ስመይ ስልጣን ስለ ዘሎ ብስመይ ኣጋንንቲ ከተውፅኡ ኢኹም። እቲ ጴንጠቆስጣዊ ነቢ ዮኤል ሓደ ቃል ተዛሪቡና ኣሎ። መንፈሰይ ኣብ ስጋ ዘበለ ኩሉ ከፍስስ እየ ምስ በለ፣ ሓንቲ ቃል ከዓ ምስኣ ኣጻሚዱ ተዛሪቡ ኣሎ። ስም እግዚኣብሔር ዝጸውዐ ክድሕን እዩ። ኣሜን፣ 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 ኣሜን። እስከ ስም እግዚኣብሔር ጸዊዕ ክድሕን ይበሉ። እስከ እንደገና፣ እስከ እንደገና። በቃ የሱስ ክትብል ከለኻሲ እቲ ሰማይሲ ክፍት። የሱስ ክትብል ከለኻሲ ምኽሪ ጋንንቲ ጠማማማማማማ። የሱስ ክትብል ከለኻሲ እቲ ሕቶታትካ ዘበለ ኩሉ ይምለስ። ኢየሱስ ዝተቐብአ ስም፣ እግዚኣብሔር ዘርኣሶ ስም። ስም እግዚኣብሔር ዝጸውዕ ስም ያህዌ እዩ ዝብል። ኣቦታትና እግዚኣብሔር እዮም ኢሎሞ ኩሉ። ቋንቋ መቸም ሽግር እንድዩ። ከከምቲ ዘለዎ ተርጒሞምልና ነይሮም ተትኾኑ፣ እቲ ኤል ጌቦር ዝብል ከምኡ ገይሮም ፈልዮሞ ነይሮም ተትኾኑ። ኣብ ዓዲ እንግሊዝ ዝነበር ኣነ ናብ ዝመጽአ ስታ ዳንኤል ሲ ዳንኤል እያ። ዋ፣ ንኻልእ ተርጉሞ እምበር ከመይ ጌርካ ሽም ትትርጉሞ? ዓቕሚ እኳ እንተዘይብለይ ክንዲ ኣቦታተይ ትተርጎምዎ። እንተኾነ ግን ስብለካሲ እተን ኩለን ካልኦት ተርጒሞም እተን ኣስማት ገዲፎምልና ነይሮም እንተኾኑ ጽቡቕ እዩ። ብዛዕባ እግዚኣብሔር ዝብል እውን ሽም እቲ ያህዌ እግዚኣብሔር እንድዮም ኢሎሞ ደለዉ። እግዚእ ማለት ጎይታ እዩ። ሄር ማለት ኣብ ማለት ኣቦ እዩ። ብሄር ማለት ከዓ ዓዲ እያ። ኣጽብብ ኣቢሎሞ ንእግዚኣብሔር ኣቦታትና። ኣጽብብ ናይ ሓንቲ ዓዲ ጎይታ ኢሎሞ። ንሱ ናይ ሰማይን ምድርን ጎይታ። ያህዌ ናይ ሰማይን ምድርን ጎይታ እዩ። ኣጽብብ ኣቢሎሞ። ግዲ የለን። ንኸይንድንሐን ግን ኣይገበረናን። ስለ ኣቦታትና ከዓ ስሙ ብሩኽ ይኹን። ስለዚ እዚ ስም እዚ እቶም ኣመንቲ ብሉይ ኪዳን እውን ኣብ ውግኦም እሱ እዮም ሒዞም ዝኸዱ ነይሮም። ንስሙ ክንሓስብ ከለና፣ ንየሱስ ክንሓስብ ከለና፣ ሕስብ ተብሎ። የሱስ ክትሓስቦ ከለኻ እቲ ስሙ ጥራይ ዘይኮነ፣ እቲ ኩሉ ናይ ዕዮ ምብጃው ኩሉ ክትሓስብ ከለኻ፣ ኣብ ህይወትካ ዘገበሮ ክትሓስብ እንከለኻ፣ ደረት ዘይርከቦ ሓያል ከም ዝኾነ ኢኻ ትፈልጥ። Meditate him, meditate his name. የሱስ ኣብ ስሙ ብልሕሎ። ሽዑ እቶም እግዚኣብሔር ዝፈርሑ ንሓድሕዶም ተዘራረቡ፣ እግዚኣብሔር ከዓ ጽን በለ ሰምዖን። ነቶም ንእግዚኣብሔር ዝፈርሑ ንስሙ ከዓ ዝሓስቡ። ስለዚ ስም ጎይታ ብኸንቱ ኣይተዋህበናን። ስሙ እዚ እዩ። ዘጸኣት 3 እስከ ነንብባ፣ 12 ስጋብ 16። ዘጸኣት 3 ኣዝዩ ዝገርም ቃል እዩ። ኣምላኽ ከኣ ኣነ ምሳኻ ክኸውን እየ እሞ ኣነ ከም ዝለኣኽኩኻ ድማ እዚኣ ትእምርቲ ትኹንካ። ነቲ ህዝቢ ካብ ግብፂ ምስ ወፃእኻዮ ኣብዚ ኸረንዚ ንኣምላኽ ከተገልግሉ ኢኹም በለ። ጎይታ ንማሕበሩ ፀዊዕዋ እንድዩ። እንታይ ኢለ? እታ ማሕበሩ እዚኣ እያ። እዛ ማሕበር እዚኣ ክትፅዋዕ እንከላ ሓደ መልእኽቲ ሂብዋ ኣሎ። እዚ መልእኽቲ እዚ ኸዓ ኢየሱስ ክርስቶስ ኣብዛ ዘለናያ ከተማ ጎይታ ምዃኑ ዝእውጀሉ፣ ዲሞንስትሬት እትገብረሉ መንገድታት ሂብዋ ኣሎ። ንሙሴ ክልእኾ እንከሎ ጥራይ ኢዱ ይለኣኾን። ካልእ ሱፐርናቹራል ዝኾነ መለኮታዊ ዝኾነ ነገር ከዓ ኣይሃቦን። እታ ሒዝካያ ዘለኻ እንታይ እያ? በኣ በዛ ናይ ስልጣን ኣብኣ ከቐምጥ እየ። በኣ ስመይ ክትገልጽ ኢኻ። በትሪ ስልጣኑ ኢልዎ ኣሎ ናብ መበል 110 መዝሙረ ዳዊት። ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእኸል ጸላእትኻ ግዛእ። ኣብ ማእኸል ጸላእትኻ ግዛእ። ንምንታይ? በትሪ ስልጣን ካብ ጽዮን። ጽዮን ማለት ጉባኤ ህዝቢ ኣምላኽ ማለት እዩ። እቲ በትሪ ስልጣን ኣየናይ እዩ? ስም የሱስ ክርስቶስ፣ ስም የሱስ ክርስቶስ፣ ስም የሱስ ክርስቶስ፣ ስም የሱስ ክርስቶስ። ክረግፍ ዝግባእ ነገር ኩሉ የርግፍ ስም የሱስ ክርስቶስ። ጸልማት ዘበለ ኩሉ ካብ ህይወትካ የቐንጥጥ ስም የሱስ ክርስቶስ። ብእምነት ክትእውጆ ከለኻ ግድን ኣይኮነን ከማይ ምጭዳር ኣየድልየካን እዩ። ኣብቲ ምጭዳር ዘይኮነ ዘሎ እቲ ስልጣን ኣብቲ ስም እዩ ዘሎ እቲ ስልጣን። ኣብቲ ስም እዩ ዘሎ ስልጣን። እስኪ በሉ፣ እስከ ኣብ ጎንኹም ዘሎ ንገርዎ። እስከ እንደገና በልዎ። ኣብ ስም የሱስ ክርስቶስ እዩ ዘሎ ስልጣን በልዎ። ኣጆኻ ዝሓወይ፣ ኣጆኺ። ተመንን ዕንቅርዒምን ኩሉ ሓይሊ ጸላእ ትረግጹ ስልጣን ሂበኩም ኣለኹ ኢሉ። ገና ግዝኣት ናይ መንፈስ ቅዱስ እንዳረኣየ ኣብኡ ግን ዲሞንስትሬት እትገብርዎ ሓደ ነገር ሂበኩም ኣለኹ። ብስምኩም እንዳይኮነ ክትከዱ በቲ ሞት ዝሰዓረ፣ ነጋንንቲ ኣፅዋሮም ዝገፈፈ፣ ኩሉ ከንቱ ዝገበረ ስም የሱስ ክርስቶስ። ስመይ ሒዘ መፀካ ኣለኹ፣ እቲ ዓቢ ጎቦ መን ኢኻ ናብ ቅድመይ? ብስም የሱስ ክርስቶስ ጎልጎል ክትከውን ኢኻ። ኣታ ኣሜን ዶ? I know ተሞኪርኩሞ ከም ዘለኹም እፈልጥ እየ። ደይዘክረኩም እየ ዘለኹ። ምዝካር የድልየና እዩ፣ የድልየና እዩ። እዚ ስም እዚ ሕጂ እውን ኣይደኸመን ኣይተሓለለን። ስም የሱስ ክርስቶስ ምስቲ ውዑይ ስልጣኑ እዩ ዘሎ። ሕጂ እውን ክሰርሓልኪ እዩ፣ ክሰርሓልካ እዩ። ስርዓታትን ሃይማኖታትን ኣይኮነን ሂቡና፣ ስሙ እዩ ሂቡና። ኩሉ ነገር ክንፈትሓሉ እንኽእል ከም ፍቓዱ፣ ከም ፍቓድ ቃሉ። ስለዚ ሙሴ ሂብዎ እዩ፣ ሂብዎ እዩ። ሙሴ ከምዚ ኸማይን ከማኹም ድኹም እዩ። ሙሴ ድማ ንኣምላኽ፣ እንሆ ናብ ደቂ እስራኤል መጽኤ፣ ኣምላኽ ኣቦታትኩም ናባኻትኩም ልኢኹኒ ምስ በልክዎም፣ ስምዓኒ፣ ስሙ መን እዩ እንተበሉንስ እንታይ ክብሎም እየ? ብመን ስም ኢኻ ትመጸና ዘለኻ? እንታይ ስለ ዝኾንካ ኢኻ እንተበሉኒ እንታይ ክብሎም እየ? ስሙ መን እዩ እንተበሉንስ? ኣምላኽ ከዓ ንሙሴ፣ እቲ ዘለኹ እየ ዘለኹ እስኪ በሉ። ዝነበርኩ እንተ ደኣ ኢሉ ዘይነበረሉ እዋን ከስምዕ እዩ። ንሱ ዘለዓለማዊ ኣምላኽ ስለ ዝኾነ ዘይነበረሉ እዋን ስለ ዘይነበረ፣ ኣብቲ ትግርኛው ኣብቲ ስዋስውሲ ዘይርዳእካ፣ ዘይርዳእካ፣ ኣይረዳእኻ። እቲ ዘለኹ እየ ዘለኹ። ኣንታ ጎይታ፣ ንምንታይ ኢኻ ዝነበርኩ ዘይትብል? ኣይ ዝነበርኩ እንተ ደኣ ኢለካ እሞ ዘይነበርኩሉ እዋን ከም ዝነበረ ከተስተውዕል ኢኻ። ካባኻ እኮ ኣነ ጠብብ። እቲ ዘለኹ እየ ዘለኹ በለ ድማ ንደቂ እስራኤል፣ እቲ ኣለኹ። This is my name. መን ሽሙ? ኣለኹ። መን ሽሙ? እስከ ዓው ኢልኩም በሉኒ። እስከ ኣለኹ በሉ። ኣለኹ። ኣብቲ እንግሊዝኛ I am እዮም ዝብሉ፣ I, the great I። ኣብቲ ትግርኛና እዩ፣ እዩ። ባያ እቲ ናትና ምስ እብራይስጥ ስለ ዝኸይድ ኤህዮህ፣ ኣሸር ኤህዮህ፣ ያህ እዩ ሽም ናይ እግዚኣብሔር። ዮሕ ሹዓ ከዓ ናይ የሱስ ክርስቶስ ሽም ካብኡ እዩ፣ ካብቲ መፂኡ ማለት እዩ። እዚ ጀሆቫ ዝብልዎ J ዝበሃል ኣብ ቋንቋ እብራይስጥ የብሎምን ኣብቲ ፊደሎም። ካብ ጀርመን ዝመፀ እዩ ጀሆቫ። ንዓና ኮነ ንእብራውያን ኣጸቢቑ ዝቐረበ ግን ያህዌ፣ ስሙ ያህዌ እዩ። እቲ ኣለኹ። እዛ ሓንቲ ኣብ ሰማይን ኣብ ምድርን ስልጣናዊት ዝኾነ ስም ተገሊጹሉ። ያህዌ ኣለኹ። ዘለኹ። እታ ሃያህ ማለት ህልዊ ማለት እዩ። ኩሉ ግዜ ኣብ ፕረዘንት ታይም ዝነብር፣ ኣብ ህልው እዋን ዝነብር፣ ህልው። ሕጂ ኣሎ ምሳኻ የሱስ፣ ህልው እዩ። ኣብ 24:16 ዘሌዋውያን ነዚ ስም እዚ፣ ስም እግዚኣብሔር ዝጸርፍ ሞት ይሙት ዝበሎ እዚ እዩ፣ ሓያል ስም ስለ ዝኾነ። እንደገና ናብ ዘጸኣት ምዕራፍ 20፣ ስም እግዚኣብሔር ብኸንቱ ንዘለዓለ ከይቀጽዐ ኣይሓድጎን እዩ ይብል። ስም እግዚኣብሔር ከነውፅኦ ከለና ስም የሱስ ክርስቶስ ከም ዘስርሓልና እንዳፈለጥና ደኣ ነውፅኦ እዩ፣ ግዲ ብልኩምን። እሳ እያ እታ ናይ ክርስትና ቁም ነገራ፣ ወይ ከዓ እቲ ሓደ ካብቲ ሓደ እትፈልዮ እታ እምነት እትብል ነገር እያ። ስሙ ክትፅውዖ እንከለኻ እቲ ናይ እምነት ክብደትካ፣ እቲ ናይ እምነት ሚዛንካ ኣብ ቦትኡ ክኸውን ክኽእል ኣለዎ። ኣነ፣ እዛ ኣነ እትብል ቃል፣ ቃል ንቓላ ክነግረኩም እየ። ኣስፍሕ ኣቢሎም ክገልጽዋ እንከለዉ፣ ክትደሊ ከለኻ፣ ዝኾነ ነገር ክትደሊ ከለኻ ከም ፈቓዱ፣ ድሌት ካብ ውሽጥኻ ክድርኸካ ከሎ፣ ድሌት ዝበሃል ብዙሕ ዓይነት ድሌታት ኣሎ፣ ከም ቃሉን ከም ፈቓዱን፣ ንዕኡ ንምኽሩ ሓሳቡ ዝኾነ ድሌታት። ነቲ ዝደለኻዮ ድሌታት ዝምልኣልካ ኣነ። ካብቶም ድሌታት ንላዕሊ ዝኾነልካ ኣነ እየ። ናተይ ቃል ኣይኮነን። ነቲ ያህዌ ዝብል ቃል ስም ናይ የሱስ ክርስቶስ እየ ዝትንትኖ ዘለኹ። ብኻልእ መንገዲ ንኹሎም እቶም ኣብ ህይወትካ ዝኽሰቱ ድሌታት ምልኣት እትህብ፣ ምልኣት እትሕብር እያ ያህዌ። ኣለኹ፣ ኣብ ጸልማት ግዜ ምሳኻ ኣለኹ። ኣለኹ፣ ቀቅድሜኻ እናኸድኩ ክመርሓካ ኣለኹ። ኣለኹ፣ ንድኻምካ ኣብ ሓይሊ ክድርዕ ኣለኹ። ኣለኹ እዩ ሽሙ። ኣለኹ። ኣለኹ። ንዝቐረብካየን ባዶ ጎይብታት ንዓኣተን ክመልአን ኣለኹ። ኣለኹ። ንግድላትካ መፍትሒ ክገብረሉ ኣለኹ። ኣለኹ። ክቕድሰካ፣ ክልውጠካ ኣለኹ። ኣለኹ። ነቲ ዝተጎድአን ዝተሰብረን ስምዒታትካ ንዕኡ ክዝንን ኣለኹ። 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 ንዝተበተነካ ከኣኻኽብ ኣለኹ። ኣለኹ። ነቲ ከርክቦ ኣይከኣልኩን፣ ኣእዳወይ ሓፂሩኒ እትብሎ ንዑ ኣባኻ ክስሕብ ከኣኻኽቦ ኣለኹ። ኣለኹ። ነቲ ዝመደብካዮ መደባት ብግቡእ ምእንቲ ክዛዝሞ ምሳኻ ኣለኹ። ኣለኹ። ኣይተለወጥኩን። ኣለኹ። እዚ ስም እዚ ንገሮ። እታ የሱስ እትብል ቃል ወይ ከዓ ሽም የሱስ ኢልና ንፅውዖ ኣለና። እዚ የሱስ እዚ ፈውሲ ኣለዎ። ምዛ ልክዕ እንብላ ዘለና ያህዌ እትብል ቃል ምስኣ ሓንቲ እየን። ኣቦታትና እዞም ትርጓሜ ዘሰብኣ ዝበሃሉ ሴፕታጀንት ነቲ ናይ እብራይስጥ መጽሓፍ ኣብ ግሪክ ዝቐየሩ ንዓኣ ነዛ ያህዌ ትብል ኩሪዮስ ኢሎም ኣለዉ። ጎይታ፣ ጎይታ ኢሎም። እቲ ኩሪዮስ ክብሉ ከለዉ ያህዌ እዩ እቲ መድሓኒ። ያህዌ ማለት ብገዛእ ርእሱ ዝነብር ማለት እዩ። ጅግና ጎይታ የሱስ። ማርያም ኣዲኡ ክትጽውዖ ከለዋ ያሽዋ፣ ያሽዋ ወደይ እያ ትብሎ ነይራ። ያሽዋ ማለት ያሁ ሸዋህ ማለት እዩ። ያሁ እቲ ያህዌ እዩ። ሸዋህ ማለት ከዓ መድሓኒ እዩ። ኣምላኽ መድሓኒ እዩ ማለት እዩ። ያሽዋ ማለት ያህዌ የድህን፣ ካብ ሓጢኣቶም ናይ ምንጋፍ ንሰባት ተኽእሎ ኣለዎ ማለት እዩ። ስም እግዚኣብሔር ብሩኽ ይኹን። ምድሓን ኢየሱስ ያህ መድሓኒ ማለት እዩ። ስድርኡን እቲ መልኣኽን ከምዚኣ ኢሉ እዩ ጸዊዕዎ ንጎይታ የሱስ ክርስቶስ። ደቂ መዛሙርቲ ጎይታ እውን በዛ ስም እዚኣ እዮም ዝጽውዕዎ ነይሮም። እንተኾነ ግን ከምቲ ዝበልኩኹም ካብ እዋን ናብ እዋን እንዳተተርጎመ ክመጽእ እንከሎ እቶም ካብ ወገን ጽርኢ ዝኾኑ የሱስ ክርስቶስ ኢሎሞ፣ እቶም ካብ ወገን ላቲን ዝነበሩ ኸዓ የሱስ ክሪስቱስ እብልዎ ማለት እዩ። ስለዚ እቲ ኣድላይነት ስም ናይ እግዚኣብሔር ኣምላኽ ንረኣዮ። ንየሱስ ክንጽውዖ እንከለና ብፍርሃትን ብምንቅጥቃጥን፣ ከምቲ በቐዳማይ ዝበልኩኹም እዛ ያህዌ እትብል ስም ክጽውዕዋ እንከለዉ ኣንቀጥቂጦም እዮም ዝጽውዕዎ። ንብዙሕ ዘመናት እውን ዳርጋ እቲ ስም ጠፊኡ ኣዶናይ ዝብል ቃል እዮም ዝብዎ ነይሮም። ኣዶናይ ማለት ጎይታ ስለ ዝኾነ ብሰማያዊ ቢሮ ክጽሕፉ እንተ ደኣ ጸኒሖም ኣብዛ ያህዌ እትብል ቃል ክበጽሑ እንከለዉ ብቐያሕ ቢሮ ወይ ከዓ ብኻልእ ብርዒ ገይሮም እዮም ዝጽሕፉ። ንሱ ጥራይ ኣይኮነን፣ ያህዌ ስሙ ዘፍርሕ ስለ ዝኾነ ተንበርኪኾም ከዓ ነዚ ያህዌ እዚ ይጽውዕዎ ነበሩ። እግዚኣብሔር ብሩኽ ይኹን። ኣሜን ዶ ክሰምዕ? ስለዚ እቲ ምፍላጥ ስም ብኡ ክንዛዝሞ ኢና። ንምንታይ እዩ ዘዕብየና? ናይ ጎይታ ባህሪ ወይ ከዓ መንነቱ ንምፍላጥ ይጠቕመና። ምስ መን እየ ዘለኹ? ምስ ኣምላኽ እየ ዝጓዓዝ ዘለኹ። ሓደ ንፋስ ወይ ከዓ ሓይሊ ኣይኮነን ምሳይ ዘሎ፣ መለኮታዊ ባህሪ ዘለዎ ኣካል እዩ ምሳይ ዘሎ። እዚ የሱስ እዚ ምሳይ ኣሎ፣ ምሳኻ ኣሎ የሱስ። እቲ ስሙ ኣብ ኩሉ ናይ ምድሓን ሓይሊ ኣለዎ። እቲ ምድሓን ዝብል ኣዝዩ ሰፊሕ እንድዩ። ምንጋፍ ኣብኡ ኣሎ፣ ፈውስን ኣብኡ ኣሎ፣ ድሌታትካ ኩሉ ናይ ምምላእ ኣብኡ ኣሎ፣ ካብ ሓደጋ ናይ ምድሓን ኣብኡ ኣሎ፣ ኩሉ እዩ ዘሎ። ልክዕ ክትፅውዖ ከለኻ ኣብተን ድሌታትካ ከም ፍቓዱ ኣብኣ መፂኡ የገልግለካ። ምፍላጥ ስሙ ሓይልን ተኽእሎን ኣብቲ ስም ፀይሩ ስለ ዘሎ ንዑ ይደግፈና። ስም እግዚኣብሔር መግለጺ ክብሪ ኣምላኽ እዩ። ኣብ ህይወትና ኸዓ እታ ህይወት ኣምላኽ ትግለጸሉ። እቶም ንኣምላኽ ዝፈልጡ ንእግዚኣብሔር ብኡ ምእንቲ ክገብሩ ይብርትዑን ይገብሩን ስለ ዝበሎ እቲ ምፍላጥ በዚ ዘድልየና ስም የሱስ ክርስቶስ። ኩሉ ዝስመ ስም ኣብ ትሕቲኡ ኣርኢስዎ ስለ ዘሎ ጎይታ መጀመርያ ናብ ሃዋርያት ክመጽእ እንከሎን ናይ ጸሎት ኩነታት ኩሉ ክሪኦም ከሎ እታ መጀመርያ ክጽልይዋ ዝግባእ ሓንቲ ዝሃቦም ስምካ ይቀደስ ኢልኩም ጸልዩ። ኣሜን። ስምካ ይቀደስ። ብተግባራትናን ብህይወትናን እኳ ስም ጎይታ እንተቐደስና ክንእውጆ እንከለና ናብ ኩሉ ከም ማሕበር ኣምላኽ ኣምለኽቲ ናብዚ ደው ኢሎም ኢየሱስ ክርስቶስ ጎይታ ይበሉ ስለ ዝብሉ ክልፍልፉ ስለ ዝደለዩ ኣይኮነን። ጎይታ ይደፍኦም ኣሎ። ኣሜን ዶ ክሰምዕ? ይደፍኦም ኣሎ። ስለዚ ክንእውጆ ኣለና ኣብ ኩሉ። ጎይታ ተመስገነ ይኹን። መወዳእታ እዚ ቃል እዚ ክዛረብ፣ መጽሓፍ ቅዱስ ነዚ ስም እዚ ብብዙሕ ነገራት እንድዩ ጠቒስዎ። ምስኡ ተጻሚሩ ዝኸይድ ብዙሕ ኣለዎ። ያህዌ ኤሎሂም ኢልዎ ኣሎ። ዘፍጥረት 2:4፣ እግዚኣብሔር ኣምላኽ። ያህዌ ሞቃደሽ ኢልዎ ኣሎ። ህዝቅኤል 37:28፣ ዝቕድስ እግዚኣብሔር። ያህዌ ይርኢ ኢልዎ ኣሎ። ዘፍጥረት 22:14፣ እግዚኣብሔር ይርኢ። ያህዌ ኒሲ ኢልዎ ኣሎ። ዘጸኣት 17:15፣ እግዚኣብሔር ሰንደቕ ዓላማ እዩ። ያህዌ ጽድቀኑ ኢልዎ ኣሎ። ኤርምያስ 33:16፣ እግዚኣብሔር ጽድቅና። ያህዌ ኦሳይኑ ኢልዎ ኣሎ። እግዚኣብሔር ፈጣሪና። መዝሙር 95:6። ብኹሉ ኩነታትና በዚ ስም እዚ ተጠቕሊልና ኣለና። ኣብርሃም ኣብ ሞሬብ ተራኺቦም ምስዚ ኣምላኽ እዚ ምስ ረኸቦ ሓደ ሽም ተገሊጹሉ፣ ያህዌ ጃራ። እቲ ዝረአ ኣምላኽ። ዝረአ ኣምላኽ ጥራይ ዘይኮነ፣ ዝርኢ ኣምላኽ። ኩነታተይ ርእዩ ነቲ ዘድልየኒ ቀረብ ዘዳለወለይ ኣምላኽ። ዘዳሉ ኣምላኽ። ዝርኢ ኣምላኽ፣ ዝረአ ኣምላኽ፣ ድሌተይ ተረዲኡ ከምቲ ድሌታተይ ዝመልኣለይ ኣምላኽ። ያህዌ ጃራ። ኣጋር ኣብ ምድረ በዳ ምስ ተሰንደወት፣ ስለቲ ቆልዓ ጸቢቑ ምስ ጸበባ መጺእዋ እቲ ብሩኽ መልኣኽ ኪዳን፣ ንሱ ኸዓ ክሪስቶፋኒ፣ ክርስቶስ ኣብ ብሉይ ኪዳን መጺእዋ። ወይ ያህዌ ይረኢ ኢላቶ። እቲ ዝርኢ ኣምላኽ። ኣምላኽ እቲ ዘለኽዮ ኩነታት ይርኢ ኣሎ። ተሲና።